እንታይ ክብል ፀኒሑ ሓደ ኤርትራን ኢንተርቴንመንት እዚኣ ከነዓኸ ንዲያ ካብኣ ከለኹ ንሓትት ሜርኸተን ደቂ ኣንስትዮስ ንኣውደ ኣመት ንስድራ ቤት ትገብርኦ ዝነበርክን ምቅራብን ስምዒታትን ገለባበል እናብለክለ ብጣዕሚ ፅቡቅ ኣክቹሊ ዓንቲ ወይስ ግዲ እቲ ዝሕላድዩ ጥብሲ ዝረኣየኩም ነይሩስ ብዛዕባ መግቢ ጥራይ ትዛረቡ ነርኩም ሕጂ ረሲዕኩምሞ ጥቐንዲ ባህለና ኣበሎ ትሜስ ኣበሎ ትስዋልኩም ሲሓስትኩም ይቕሬ ወይ ኣይበፃሐኩም ይኮይኑ ዘገዛ በፅዕናፅዕናፅቡቅሕተዩሓተ ክለኹም ብይ በቃ እታ ናይ ወግዕሲ ኣዴታትና ወይከዓ ብዓዲሲ ናይተ ደቂ ኣንስትዮ ክክል ኢለኒ እሱ ረሲዕኩምሞ ማለት እቲ ናይ ባህላዊ መስተና ስዋና ድኹን ወላ ሜስናስ ከም ባህሊ ኮነ ዓበይት እዩ ቀዳምነ ዝውሃብ ጥዕማቢለን ንኩምባ ሃቡባ ሕጂ እስታት ስለተናፍቆ እንዲኹም ኣብ ቲክቶክ ዝወር ክብል ከሎ ክርኢ ከለኹ በቃ ተወሪስና ጥራይ ካ ሰብና ሕጂ ነስ ጋጣሚ እዚ እቲ ዘክሮ እቲ ንህና ባህሊ ደስ ዝብል እዩ ወላ ሓደሓደ ግዜ ምሽ ወላ ህፃውንቲ ከይተረፈሲ ማይቲ ኮይኑ ሕጂ ንህፃን እዩ ቀዳምነ ዝውሃብ ኣነ ዝገርመኒኣሎ ኣብ ደገ ስለ ዝወፃናስ እቲ ሕብረተሰብ ኣብ ደገ ዝፀንሓና ሞር ምዕቡል ወይ ከዓ ሞር ከምዚ ክብርታት ናይ ህፃውንቲ ናይ ዓበይቲ ዘክንብር ይመስለና ንበሺ ኣብዚ ዓዲ ኣረቶት እንድሕርዳ ዓብሎም ኣይርዎም እዮም ከማንቶም ደቆም ኣብ እንዳ ኣረጎታት መፅንሕቲ እዮም ዘፅንሕዎም ኣብ ናህና ግን ፍሉይ ክብሪ ብለና ባህሊ ማለት እዩ ሕጂ እቲ ኣብ ሕብረተሰብና ደቂ ኣንስትዮ ኣዴታተይ ዝገብርኦ ከዓ ክዝክር ካበለኒ ግን እንታይ ሞ ኣደ ዘይብሉ ስ ዓንቲ ወይ በረከት ሓወይ ክዛረብ ከሎ ማኣዲ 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 ዓደፎ ኣዘኪርካ ነይ ምን ዜማ ንግበርላ ክንሎምና ንገሊኦም በቃ እታ ስእሊ ኩላተርያትኒ ማለት እዩ ወዮ ዘይንፀግቦ ኣቦ ከይባረኸ ማኣዲ ዘይቅረብ ሸሻይ ትፀግብ ዘይመስላ ኦሆየ ተዓጣቂታ ደይ ሕጂ ኣዴታትና ረኣየኒ ነረን ብድሮ መቸም ሳለስቲ ነቶም ኣቦታት እኳ እታ ናይ ገንዘብን ናይ በጊዕ መግዛእን ትኸውን ትኸብለኩም እተን ኣዴታትና ግን ክቁነና ክሕነና ገዛ ከፀራርያ ብዓብኡ ከዓኒ ነቲ መዓልቲ እቲ ዝኸውን ሰቲ እንታይ ደይቅረብ የለን ከምዝበልኩም እቲ ስዋ ሜሳ ቦቱ እዩ ተናዋልድ ከዓ ንኣሽቱ ከለና ካብ ድሮ ተማወዳት ካብ ካልስኹም ኣትሒዝና ክሳብ ተካልእ ክንሓፃፅብ ጠፊኢኩም ዶ ኣይብሎን እዩ ነገር ማለት እዩ ሕጂ እሱ ደስ ይብለኒ ደርሆ ክሕረድ ከሎ ኣነ ዝከረኒ ጓ 12 ዓመት እየ ደርሆ ምጥባሕ ክኢልኣኒ ኣብ ክንደይ ክቲ መቕልያ ርክ ካብተኒ 13 ኢኸ ወላ 12 ኢኸ ኣብ ኤርትራ ከለናስ ብሓቂ ተሓሲብኩምዎ ኣነ ሓደ ሓደ ግዜ ገርመኒ እዩ ኣብ ደገ ምስ ወፃ
ኣሕዋትና ርስዖ እዮም ወላ ካልእ ክኾና ክደልዮ ከለዎ እሳ ሕጂ ኣነ ይቅበላ ነ ምክንያቱ ኤርትራ ብንኣሽቱካ ኩሉ ግዜ ጓል ትኾንካስ ናይ ሓወኻኻስ እዳ ሓፀብካ ናቹራል ኮም ኢካ ትዓቢ ሕጂ ባህልና እትልምድና ብንኣሽቱ ናይ ናዴታትና ዘልምዳና ማለት እዩ ሓደሓደ ግዜ ሽዑ ይመረካ እዩ ሕጂ ግን ደስ ዝብለካ ምስዓወኻ ማለት እዩ ስድራ ኣደ ስድራ ክትከውን ድዩ ኣሕዋት ክትኣል ወላብ ስደቱ እንታይ ሂወት ኣይትሽግረካን እያ ማለት እዩ ስለዚ ኣዴታትና ብንክኡቡነን እቲ መግቢ ክቅረብ ከሎ እቲ ዓይነት ወይ በልካ ትሓወ ዝብለና ነበረ እቲ ናይ ማኣዲ መንፈስ ንባዕሉ ስፒሪት ክትኳላለስ ከለካ ዩኒቲ ወይ ከዓ ምትሕግጋዝ ሃርሞኒ እቲ ኣብ ማስተርስ ክንምሃር ዘሎ ከለና ንፈልጦ ናይ ማነጅመንት ስኪልስ ኣብ ባህልና ኣብ ንእሽተይ ከሎ ካብ ታሕቲ ኢንክሪፕት ድኸውን ብሓንሳእ ኮንካ ምስራሕ ወፈራ ገዛ ምስራሕ ኣብዶ ምስራሕ ራ እዚታት ሕጂስ ናይ ባሓቂ እቲ ቤይዝ ዝበሃል ወይ ከዓ መሰረታዊ ባህልና እንድዩ ኣብ ስደት ምስ ወፃና ግን ኣብ በዓል ምሕደራ ናይ ማነጅመንት ክምህርና ከለዎ ሓድሽ መስለና እምበር ናትና እዩ ማለት እዩ ናይ ኣቦታት ናይ ያታና እዩ ማለት እዩ ስለዚ እቲ ናይ ክብርታት ኣደውን ካብኡ ዝጅምር ኮይኑ ስማዓኒ ምክንያቱ ኣብ ደገ ሕጂ ኣቦና ደን ማዕረ እዮም ይብሉካ ኣብ ዓድና ግን ተስተፊልና ኣደ ትኸብር ሓደሓደ ግዜ ወላ በድዩ ዝመፀ ወዲስ ኣይፈትን ስጋድ ደይተኢሉ ሕጂ ወድስ ኣይምለስን እዩ ሓቂ ትሓይሽ ኣብ ኤርትራ ማለት እዩ ሕጂ እቲ ናይ ኣዴታትናስ ፍሉይ ክብሪ መዳርግቲ ዘይብሉ ክብርስ እቲ ብኣውደ ኣመታት ዝህባና መንፈስ ናይ ኣደነት ኮይኑ ይስማዓኒ ማለት እዩ ሰላም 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 ርሕሳብ ደኣመት ወዲ ሰምሓውና ስለዚ ሲ እቲ ናይ ኣዴታትና ኣነ ክዝክሮ ከልኩ ልዕሊ መጠን እቲ ተወፋይነት ነቲ ኣውደኣመት ክትመስል ናይ ባሓቂ ካብ ገዛ መፅረራይ መግቢ ምስራሕ እቲ ባህላዊ መስተታትና ኣዴታትናስ ናይ ባሓቂ ክብርና እየን ከምኡ ከዓ ጎኑጎኑ ቦታትና ማለት እዩ ግን እቲ ናይ ኣዴታት ስለዝሓተተኒ ግን ፍሉይ ትዝክሮ ንስ እዩ ንእሽተይ ኮንካ ዓብ ኮንካ እትዋራረሲ ኢካ ካብ ብንእሽቲ ከዓ ካ ትምሃር እቲ ናይ መግቢ ምስራሕ ድዩ ቡን ምግባር ድዩ ኣብ ኣውደ ኣመታት ኢና ንላማመዶ ተናዋልድ ባይዘይ በዚ ጋጣሚ እዚ ሽዑኢካ ታዲኻ ንክስከ ቡን ሓዚ ትብለካ ይደኽማ እሞ ቡን ከሽከሽ ትጅምር ደርሆ ከዓ ጥርሒ እንዳተባሃለ እሳት ይዝክር ይቀኒሩ ሓራይ ብጣዕሚ ፅቡቅ ሜሪ ሓፍትና እሞ እስከ ከም መሰጋገረ ከዓኒ ሓደሓደ ሕቶታት ቀሪቡ ኣሎ ከዓነ ከም ሕንቅል ሕንቅሊተይን ከምኡ ከዓ ምስላታት ማለት እዩ ስለዚ እዚኣ ሕጂ ንኩላትኩም በብሓደ ገበርና ካዕረ ቅድሚ ናብታ ትቐፅል ዘላ ምካድና እስከ ድሓን ብወዲ ስእለ ብኣሃ ክንጅምር ኢና ቀስ ጌርና ብኣሃ ክንጅምር ኢና ድፍዋሰት ክንበካ ኢና ሕጂ ብሕንቅል ሕንቅሊተይ ክጅምር እ ቀይሕ ጎበዝ መንፀርፀሪ ወዲ ስእለ ንዓኻ እዚያ ሓንቲ ደቂቀ ጥራይ ና ዓድል ክንህብ ምክንያት ግዜ ስለዘይብልና እዚ ንሪኢ ኣለና ቀይሕ ጎበዝ መንፀርፀሪ ተዓዘብትና ካባን ክትምልሱ ትኽእሉ ኢኹም ግን ኣይተወድሑ እዞም ተኣሽሙና ተዓዘብቲ እውን ክትምልሱ ትኽእሉ ኢኹም ንግሪ መንገድኹም ቀይሕ ጎበዝ መንፀርፀሪ በዓል ሓደ ካውፅኻ ይሄኒ ዋላስ ትፍለጥ እያ እዚኣ ኖ ትፍለጥ እያ ትፍለጥ እያ ኣብ ናይ ትግርኛ ሪድ ፀብሒ ደሮ ድዮ ክብል ዋላ ፍልሖ ፍልሖ ዳ ፀሊም ዓይ ነው ቀያሕቲ ወይን ኣለው ኣለው ነ እዚ ናይ እዚ ኣብ መርዓ ጠራዕራዕ ደብሎ ምሻሎ ስረኸውን ጠራዕራዕ ድብል ጠራዕራዕ ዝብል በሪ ቀሪብካ እያ ኣብዚ እንታይ ብሉ ኣለው ሓዊ ሓዊ እንጣጢ እንታይ ልካ ወድስለ ሓዊ ሓዊ ተዓወት ተዓወት መሊስካ ወዲ ስእለ ሓዊ በሪ ኮመንት ሪኣካ ከይ ትኸውን ወዲ ስእለ ሕጂ ያ መፅያታ ናይ ሓዊ ኮመንት ሕጂያ ሕጂያ መፅያ ሞ መን እዩ ኔክስት ከዓ እስከኒ ንበሪ ከዓኒ ምክንያቱ ትርር ዝበለት ከም ፀሊ ንበሪ ሓሙተይ ሓዊ ሰብኣየይ ወዲ ሓወይ ወዲ ምዕባየይ ሓሙተይ ሓው ሰብኣየይ ወዲ ሓወይ ወዲ ምዕባየይ
እዚኦም ሬድነክ ፋሚሊ ኾኑሎም አይ ዶንት ኖ አይፈልጣኒ ዓንፈትን ሓግዝዎ ኩላትኩም በዚ ዘለኹም ሓግዝ ዋላ ኣብዚ 12 ደርሆ ንደርሆ ከምሓለ ያ ኤኒባዲ ካብካትኩም ክምልስ ይኽእል እዩ ሓሙተይ ሓዊ ሰብኣይ ወዲ ሓወይ ወዲ ምዕባየ ዋላ ተዓዘብትና እዚኣ ትርር ዝበለት እያ ክቢደ ኣይመስለኒ ከቢዳ ምሽ ማለት ድ እስከ ቀፅል ሶሪ ድሓኒ ሓዊ ሰብኣይ እንዳላ ሰበይቲ ማለት እያ ሓሙተይ ኢላ ሓሙተይ ሓዊ ሰብኣይ ብሓንሳብ እያ ዘላ ታሽምሪኻላ ሓሙተይ ሓዊ ሰብኣይ ወዲ ሓወይ ወዲ ምዕባይ ሓደ እዩ ዝኸውን ዘሎ ሓደ ይቲ ሰብ ቆልዓስ ሓደ እዩ ሓደ እዩ ዝኾውን ዘሎ ቆልዓ ድ ዋላ ሰብ ዓብሊ ወዲ ሓዋ እዩ ስለዚ ሓዋሲ ንሓማታ ድዩ ወዲድላ ማለት ኣምፅዋታ ዝወዲ ዓብ ሓዋ ካብ ሓማታ ዝወለደ ዝብለካ ረድነክ ለካ ኳ ካዓብ ሓዋ ካብ ሓማታ ዝወለዶ ገረም እስከ ዝሓንፍኮት ዝበለት ከከምቲ ኣሽሙኮን ክንገብር ኢና ሜሪቾ ናባህል ክንመፅእ እዚያ ዝቀለለት እያ ዝያ ድሓናባ ክንመፅ ኢና ኣብ ውሽጢ በዓቲ ለይለይ ትብል ኣብ ውሽጢ በዓቲ ለይለይ ትብል ቅንጥስጥስ ትብል ዋል ሕደርትና ኣይኮነትን መልሓስ መልሓስ ዓወት መን ኢላ መልሓስ ኢሉ መልሓስ ኢለ ወዲ ሰብ መልሓስ ኢሉ ግን ብሓንሳብ ኢና ስለሱ ቀዲሞዎን እዩ ኣይተኸልካ ንወዲ ስእለ ግርም ይስዕረና ወዲ ስእለ ይስዕር ኣቤነ እጂ ናባ ክንመፅ ኢና እዚኣ ምናልባሽ እንደና ይኳ እዞም ከተመኝሃት ከይትፈልጥዋ ግን እስከ ድሓኒ ንኩላትና ንባል እንድያ ሳሚ ናባኻ እያ ክሳዱ ዝተሓንቀ ጭሩ ዝተጠወቀ ሕምብርቱ ኣብ መሬት ዝጠበቐ ከደገመለይ ክሳዱ ዝተሓንቀ ጭሩ ዝተጠወቀ ሕምብርቱ ኣብ መሬት ዝጠበቐ ቢራ ብላ ኣሎ ደቪድ ኣይኮነትን ደቪድ ዓርገ ገመል ኣይኮነትን ማዕረሻ ቀሪብካ ግን ኣይኮነትንፉን ከይንሎ እንዕሉ ንወዲ ስለ እነተኸታተሎ ንወዲ ስለነዊት ተዓወት ባ ንሓኒ ኹማት ኣክፋኹምን ሞ ሓሓንቲ ወዲ ስለ ሓጊዝኒ ኣሎ ሕርሻ ኣለዎ መስለ ንበትካ እዩ ሓሓንቲ ምስላ ከ ንክገብር ክንገብር ሓሓንቲ ምስላ ምክንያቱ እዚኦም ኣገደሲ ክፋል ናይቲ መንነትና ሓደ ካብቶም ዝጠፍኡ ዘሎ እዮም ኣነ ኳ ምስላ ብጣዕሚ ክፈቱ መዓት ግን እዚ ሕንቅል ሕንቅሊተይ ከዓ ኣብዚ ዓዲ ውን ሪድልስ ዝብልዎ ግን ጠፊ እዩ ዳርጋ ዘሎ ክትብሎ ትኽእል ኢካ ምክንያቱ በቃ ካብቲ ምስ ወፃናት እርግፀኛ እየ ብዙሓት ካብዞም ንኣሽ ነይስታት ኣይፈልጥዎን እዮም ሞኒ ስለዚ ምስላካ ክንገብር ኢና ብድሕሪ ተመይስና ናብ ዕላልና ክንከይድ ኢና ኦኬ ኦኬ ብኣኻ ክጅምር ወዲ ስእለ ኦኬ ወዲ ስእለ ናባኸ ለሚን እንተዘይበልዒካዮ ዕንጉለ ዳሽ እንተዘይፈሊጥካዮ ፅላለ ለሚን እንተዘይበልዒካዮ ዕንጉለ ዳሽ እንተዘይፈሊጥካዮ ፅላለ ክንደይ ሰከንስ እየን ዘለዋኒ ንሓና ኣለዋ ካ ትምልስ እንዲካ ፀኒሕካላ ኤክስትራ ክንበካ ኢና ክብረት ደኸም
كبرت هايكونه انت زي فليت كاري خالك هو لمين انت زي بلعي خاي عنقول لنا اي موداتها داش انت زي فليت كايو صل على امنات هايكونه درسي هايكونه عنقول ساسيت هاي هو عقال الله ذي فيت كاس كم دخون أخو نابا خدر كتير وتقولي هاجين هاي كونت يوم لحد يوم لحد أنا يلين زين دلنا ساسيت كمان يا وين هذا الله يعني الله عن قناعك ركوب لمي أنت زي بلع خاي عنقول له تمهرتي أنت زي فليت كايو صلى الله I'm going to go to the house. ليتي مدري يقصقصو داش حازيلوم يملسو فقر حازيلوم ما ليتن فرن ابي انت سالينا انت عارفتنا عاد شدشت جرب عاد شدشت بغاري لنا 6 بي ام اب كوم بشتات جرافاسو مسبولي ام سي فوري ليتس كاليا ميركو نايلاو ستريت حاسبات انا يمشي لك انا يسمونا جزيره ليت مدري قصقصو داش حازيلوم يملسو سنكي ماي غونان هانزيا خلنا نقراكم بقى على حن بعدي ولا تعذب سان ماركو بانا حازيلوم يملسو ها سان ماركو بانا حازيلوم يملسو ماي غونان ليت مدري قصقصو إسياس حازيلوم يملسو اوكي ديابلوس مالتي سيطان حازيلوم يملسو مالتي ناي عدنا سيطان قال سلا زخونه ليدي مدري يغسغسو سيطان حازيلوم يملسو اندي زلو حدا سيطان يغازلو عدنا يسياس حازيلوم كا ولا حد حجي سيطان كان كسيسي اي تو واد ادرونيلو يو نو يحلفني يحلفني له كمي على خازبل لبام كمي على خاز دقاقم داش ويا كلاتنا نحزال لنا نزوم دقاقي موم كما زحتو ناس ملس لا تا مالتي سلازي كمي على خاز كمي على خازبل لبام كمي على بحالي تتقط ملكا بحالي بلا تاع هذا ساي بلدامي دهون سايدا مالو بهام مالو سي بهام مش لا لا صباح الله قلتام يا قلتام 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 عندي سايمسون كم يا الله هذا باللبام كم يا الله هذا دقاقم قلتام لذي دوم خمل الله تيرا باتا قلتام بلوم ده الحجي ما لذي دحاني خماتا الو تي انت هاتوا له اقدس باتات اليوم زوم مسلات انا مسلات عمي زفوت خزارو كله هو اكشوالي ولا بوزح جزء مثله ونتكلم يا مغنياتو جلست يوم ما سنبوزح نقلت بحاتي رح يقول سلك هذا هول يوم سلذي صبوي كابزي قصيلنا of course هلو كناتات ناي مالسي من سراود أمسي ناي عدنا هلو كناتات يمكن ريو أجد داس سلذ خانة عبد الله حنتي فيديو حدا خلت فيديو ونا عبد الله أني شير خجبري بب حدا مالتيو of course እዚ ነው ለዘልና ናይ አውደ አመት ናይ ኢንሻአሎ ምስ እምነት ምስ ሃይማኖት ዝተተሐዘ እዩ አው አድና ዘሎ ናይ እምነት መሰልካ የለን ሁላትና ፎልቶይና 16 አመት
ብፁዕ ወቅዱስ ቃልሳይ ፓትርያርክ ኣቡነ ኣንቶኒዎስ ኣማሓይር ከለዉ ዓሪፎም ማለት እዩ። ብዙሓት እውን ናይ ኤቫንጀሊካን ማለት እዩ ተጨውዮም ምስ ጠፍኡ ስጋብ ሕጂ ኣይወፁን ዘለዉ መብዛሕትኦም ህልዋት ድማ ህልዋት እኒኦም ውን ዝፈልጥ የለን ብዙሓት ኣመንቲ ጴንጠቆስታል ካብ ኩሉ ዓይነት እምነታት ማለት እዩ። ስለዚ ሓንቲ ካብተን ኣብዚ ቀረባ ግዜ ምስ ዝብሉ ኣመት እውን ትተሓዝ ማለት እዩ ምስ ሆሳኣና ሓንቲ ቪድዮ ክርእየኩም እየ እሞ ብዛዕባ እውን ብዛዕባ እቲ ኣብ ኤርትራ ዘሎ ኩነታት በቲ ስርዓት ኣብ ልዕሊ ሃይማኖት ኣብ ልዕሊ እምነት ዝወረደ ነገራት ክንዛርበሉ ማለት እዩ። መጀመርያ ግን እዛ ቪድዮ ሸር ክገብራ እየ። ካብዚ ጀሚረ የን ኣምላኸይ ካብዚ ጀሚረ የን ኣምላኸይ ተመስግኖ በረኸት ብኣኻ ክጅምር እየ። ኩላትና ንፈልጦ ኢና ሓደ ካብቶም ብስርዓት ግደፍ ተጨወዮም ዘለዉ ዶክተር ፍፁም እዩ። ኣይ ቲንክ ተደጋጊ ኣብቲ ተኣስረሉ ወይ ሓንሳብ ተኣሲሩ ምስ ወፀ መበል ካልኣይ ግዜ ቅድሚ እታው ዝነበረ ኩነታት እዩ ዝገልፅ። ግን ብዙሓት መራሕቲ ዝተፈላለዩ እምነታት ኣብ ሰዓት እዚ በስርዓት ተሓይሮም ኣሎ ማለት እዮም ከም ስጋብ ፓትርያርክ ዝኣክል ውን ኣብ ማሒሩ ከለዉ እዮም ዓሪፎም ሞኒ። ስለዚ ኣብዚ ነውዕሎ ዘለና ናይ ትንሳኤ ከዓኒ ምሻሎ ብዛዕባ እቲ ኣብ ዓድና ዘሎ ናይ ናፅነት እምነት ዘይምህላው ንሱ ዘስዓቦ ከዓኒ ኣብ ልዕሊ ምእመናን መራሕቲ ሃይማኖት ከዓ ክንዝክሮ ኣገዳሲ ስለዝኮነ ኣካል ትቃልስና እውን ስለዝኮነ ንዕቦም ውን ኩሉ ግዜ እንዳዘከርና ክንቃለስ ስለዘለና ስለዚ ብዛዕባ እዚ ሓሳብካ ክትበኒ ካልኦት እውን ምዝ ዝተሓሓዝ ክንዛረብና ኣብኡ ጌርና ተቀዳማ ኤብሪ ናይ ሎም መዓልቲ መደብና ክንዓፅና ማለት እዩ። ቀፅል በራት የቀኒለይ ሄኒ እዛ ቪድዮ ኣብዚ ዝሓለፈ ሰሙን ምስ ወሳእና ተደጋጊማ ብዙሕ ሰብ ሼር ክገብራ ገለ ምስ ረኣኹ ኣክቸዋሊ ቅድሚ 4 ወይ 5 ዓመት እውን ርእያ ነይረ በቃ እቲ ቦታ ከም ዝበልኩኹም ገዛውተይ ድዓቦ ኩሉ
ت بيت خرسيان ون متعبيتي زخدو ت فيديو خري أخلو خن بعلي بزحت زفولت أمسب زري اللوز نباركي أنا دكتور فتصم كبعبي ومالتي بقى بتعم تي إيموشنسي كتتصورون يبرتعك أنا كندو دي باي فولت أنا أب بيت خرسيان زي كنا أب دقة تراخيبة قرب بزي معت علي ليونير نايس جاي بقى بتعم يتعيسب زبهالي دكتور فتصم كمزي أو رأى متني قرب كابت علاون كستاخن قبر زي بيت خرسيان طاقة زايا حج حدا سنبت سنبت تاي ساعة أربعة ويقلة تمرتز قبر اللو جيزي تم منفساوين بقالو قن دكتور فتصم بايزوي أبت كومنتون بزحكم رئيتوتات قلة إيريا إزي ناي أورتودوكس بيت خرسيان بجاكاتي ناي حكمنا ناي سنا أمرو دكتور مخانو كشنا أورتودوكس بيت خرسيان يون تباهي لونير السون حق زربا بتدحاري كشفتهم بلو يزبل بعد ما يرجع لهم توني راح تحاوسن اللو قلنا أبز عادي ربران دكتور بلوم يوم زم زعدي قن كشي يخبه الدليل ما بتدحاري إواني خوان كشوفين anyway أبتي ساعة أربعة البروغرام كله محر معلتي نامدين علم أبتي معت أتو مسبلكا نتسأقام وقن كم زنا إلكتريك قلم حالو پاور دخانه دیستریبیت مگوار نیت گذاشت تلو نیمان وگان کنیشته کم زنای تو معطو مالتیا نی ما چالوت گلز حت اولا وی سبز حت اولا نیشته کورنر تو مثلا لحی هر معطی کم ز کنات اینع جلیل کا استایت گورو آو خیداسی کم هروت آنی حمل بدحرت جد دمتیر سام عمبر من مخان تاي مركم زلو قال كري اي كالكم حجي تمرتقن زخان نغير سحيب النبكا يو نو نيكست ويك متو قال ملا قال مسبول شو ذا ويك افتر كيده شعبتي قد يتسبدو سمعالو بو خيده حجيت ما قتلتا ناي تا قدمي انبرت سومون تمرتي نيرو قشي قبر مدن زبحالالو بتعمي عند بترتع دبهال سب مشالو بقى تزربو بالسلطانن بفلطاتن زمال اسب سي زارب نيرو زمهر نيرو سامعيو بدحريو كمز خمتم او زغود سب ابال غلي خونكون كن تتمرت سلازي سحبني ايفري ناو اند ذن خيدي سو دكتور فتصم كابز خمهر كلو ديا معلت زيا اي ثينك انا مسوطا خويا ون مسلني اي زكراني كن تي مود كن كله يذكرك مالتي اجي ك دحري نويح عامتات سي از بيت خرسيان او النور سبات سب سخلوت كتريخه لايك بزعبه هوتو بزعبه بيتسو سيريس كخون بزعبه تمرتو سيريس كخون صراح بن زناين سنت نغرات كغدفو بعين خاطريو بقى سب ناتلوتس تريزيوم كا نزا بيت خرسيان قش غرمدن تبن دكتور فتصم دكتور تخلاب كالوتون بدحري زتعسرون زي تعسرون ابز بيت خرسيان زا اغلغلت زنبرو كم بقربات فلطوم سب بدلوم زي فلت اسرع عمتن بلاسكا تعسيرو مالو والحنت زي غبر مو بزي كابتن اي هيمانوتاوي اغلغلوت زهبو نبر بيت خرسيان دكتور فتصم ابتز تعسرلو غزي ابتهاجر بينو سايكياتريستي نير ولا حدا خال سايكياتريست اي نبر يا ريت اكبر اللي هناك زخنا نغير متين لهم خقارتك يا هلا اي ثينك تبو تذكر لذلني كوصله مثلا زابري حيزوا زلو قال حطته زي هالي ك نراته ورسله بطعم يذكروا زي وانات زي كم زبرز بولا زي منال باشابتي مسوصانا ونكهونه خيلي انا كنت شان حمشتني وتي كن
ይመላለስ ነይረ ኣነ እንዳ መድሃኒኣለም ከይድ ነይረ ብፍላይ መጀመርታ ቀሺ ገብረ ሚካኤል እዩ ዝምህር ነይሩ ብብዙሒ ልክዕ ከም ዝበሬ ዝበሎ እቲ ምስ በልካ እንዳ መድሃኒኣለም ንየማን ወገን ቆልዑ ዘጠመቕሉ ገለናይሽ ናይሽ ክፍልታት ኣሎ ክጅመር ከሎ ኣብኡ ተጀሚሩ ዳሓር ኣብ ፀግዒ ፀግዒ ብድሕሪኡ ግን ዝድረኣኹሞ ቦታ ኣብ መንጎተን ናይ ንኣሽቶ ክፍልታትን እቲ ቀንዲ ቤተክርስትያን ዘሎ ኣብቲ ቀፅሪ ብሙሉ እዩ ዝመልእ ነይሩ እሱ ማለት እዩ ልክዕ ከምዚ ዝረኣነ ኣብዚ ክስታይ ሕጂ እንታይ እዩ እቲ ኣስተምህሮ ብኣፍልጦ ማለት እዩ ምሳ ዋላ ከታሕዛ ቁሩ ምልስ ከብለኩም እቲ እምነት ማዕረ ክንደይ ኣገዳስን ክሳይ ምዃኑ እቲ ፍርሃት እግዚኣብሔር መሰረቱ ከምታ ዓንቶ ዝበልኩ ኣዴታትና ሕጂ ቤተክርስትያን ይኸዳ ሞ ካብ ቤተክርስትያን ተመሊሰን ሽዑ ቁርሱ እናገበር ኣልካዲ ገለ ኣዋኢሎም ዝነበረ ቅዳሴ ገለ እየን ዝብላካ ሕጂ እንታይ ዳ ምሂሮም ዋይ ናይ ለዮም ግእዝ እንዲ ነይሩ ግን ክጥዕም ነበረቲ ሕጂ ነቲ ንዓን ብውሽጠን እቲ እምነት ስለ ዘሎ ይርደአን ይኣትወኒ ተባሪኸን እየን ድመፅእ ግን ትፍረ ግን ይሰምዖ ይነበራን ኣብዚ ሕጂ እንታይ እዩ ታ ቀንዲ ለውጢ ብትግርኛ ነቲ መፅሓፍ ቅዱስ ብትግርኛ እዮም ዝምህሮካ እንደገና ከዓ እቲ ከረድኡካ ከለዉ ሲ በቃ ከምዚ ነንውልቅካ መፂኦም በብሓደ ዝዛረቡካ ዘለዉ ከምኡ ኮይኑ እዩ ዝስማዓካ እቲ ዘለዎም ዕምቀት ፍልጠት ናይቲ መፅሓፍ ቅዱስ ማለት ኢና ሕጂ እንታይ እዩ ከምዚ ኣበሬ ድበላስ ምንም ኣበርደ ይብሎም ጥራሕ እቲ ስርዓት ግን እቲ መሰረታዊ ፍርሃት እግዚኣብሄር ኣብ ናቱ ቮካብለሪ የለን ምክንያቱ ሰብ ልኡም እንድሕር ኮይኑ ኣብ ምርዳእ ዝኣምን እንድሕር ኮይኑ እንድሕር ድኣ ፍቅሪ ዝጨኑ እንድሕር ኮይኑ ንዕኦም በቃ ልሙስ እዩ ማለት እዩ ዋላ ንኣቡነ ኣንጦኒዮስ እውን ቀንዲ መባእስኦም ምስቲ ስርዓት ንዕኦም ንበዓል ቀሺ ገብረ ሚካኤል በዓል ዶክተር ቀሺ ፍፁም በዓል ዶክተር ክፍሉን ካልኦትን ማለት ብሓፈሻ ሲ ነዞም ናይ እምነት እስራ ሲ ስለምንታይ ኢሎም ስለዝሓተት እዩ ካልእ ዋላ ሓንቲ ኣበራ ይነበሮም ከም ኣቦ ከዓ ነቶም ደቆም ክእሰሩ ከለዉ ክሓትሎም ግዴታ ኣለዎምና ሕጂ ታ መሰረታዊት ነገር እንታይ ኣብዚኣ እዞም ሰባት ሕጂ በሬ ፅቡቅ ተንኪፎ ናይ ቀሺ ፍፁም ሲ ዋላ ሕጂ እውን ኣይ ዶን ቲንክ ብማዕርግ ፒኤችዲ ሳይካትሪክ ዳክተር ኣብ ኤርትራ ዘሎ እውን ኣይመስለኒ ዋላ ሕጂ ቅድም በይኒ ነይሩ ሕጂ እውን ዘሎ ኣይመስለኒን እዚ ሰብ እዚ ግን ኢማጅን ምስ መፅሓፍ ቅዱስ መንፅር እንዳሕሪኢካ ከማን ከምዚ ክፃረር ገሊ ካብ ፅበየቱ ትምህርቲ ምሽ እዚ ግን ብግቡእ ንክልት እዩ ኣማልዩ በቃ ውሑድ ግዜ ኣነ እውን ረኪበ ኣለኩ ዋላ ኣብቲ እንዳ መድሃኒኣለም ክከይድ ከሉና ከምዚ ሃይ ንባይ እምበር ኣፍሉጦ ይብለይን ምስ ግን ትሪኦስ በቃ ገና ክትቀርቦ ከሎካስ ብምሉእ ነብሲ እዩ ዝውላዕ ሰብ ምሽ ፍሽክ ክብል ከሎ ገፁ ገለ ጥራሕ ድበር ንዓኻ ግን ግለው ይገብር ሰብ በቃ ዶክተር ፍፁም ሲ ፍሉ እዩ ምንም ርኢካ ደይፈልጥ ሰብ ሰላም ክትብሎ ክትቀርብ ከለካ ናብስ በቃ ሂ ግሎውስ እቲ ሙሉእ ነብሲ እዩ ዝውላዕ ብዘይ መጠን በቃ ከይተዛረበካ ከሎስ ይማረኸካ ማለት እዩ ሕጂ ከምኡ ዓይነት ፀጋ ዘለዎ ሰብ እዩ ነይሩ ከምኡውን ኩሎም መሳርሒ ነበሩ ዶክተር ተክላ ኣበል ቀሺ ገብረ ሚካኤል ኣነ ሕጂ ብፍላይ ቀሺ ገብረ ሚካኤል ከዝተምህር ከሎ እዋን እየ ብብዙሒ ድኸይድ ነረ መድሃኒኣለም ማለት እዩ ሕጂ ከቢድ እዩ ዋላ ክትሓስቦ ብኣእምሮካስ ዝከኣል ኣይኮነን ሕጂ ከምቲ ይርጋ ኣለም ብቀዳማይ ጠቕሶ ነበረት ምስ ኣሰና ዛረብ ኮላ ግን ይገርመካ ረአዩ ኣብ መፃብብ ኮይኑ እሞ ከዓ ኣብቲ ክሳብ ትረኽቦ ከላ እዋንሲ ኦሬዲ 7-8 ዓመት ኣሲሩ ነይሩ ኸውኒ ኩሉ ግዜ ግን ኣብ ገፁ ፍሸክታ ኣይፈልን እዩ ኢማጅን ኣብ ከምኡ ዓይነት ክሳይ ኮይኑ ሕጂ ከምኡ እዩ እቲ ጅግንነት እዩ ዝህበካ እንድሕር ድኣ ብምሉእ ፍልጠት ናይ ቃል እግዚኣብሔር ሃሊካ ጅግና ኢካ ትኸውን እቲ ኩነታትካስ ኣይገዛእካን እዩ ምክንያቱ እሱ ማለት ንዓኻ ምንም ኣይኮነን ትፈርሆ ነገር የለን ኣብ መሬት ኖ እቲ ሓደ ትፈርሆ እቲ ዝፈጠረካ ኣምላኽ ጥራሕ ስለዝኾነ ነቲ ኩነታቱ በቃ ንዓና ከቢድ እዩ ምክንያቱ ክንደይ ሰብ ምፈረየ ነይሩ ተዘይእሰር ነይሩ ከምኡውን ኩሎም ቶም ንዑድ መስሊ ተኣሲሮም ዘለዎ ኣብ መሓይር ተዘይኣትዉ
ንዓና ብዙሕ መኸሰብና ማለት እዩ ብዙሕ ሰብ ንፈረ እዩ ኮይኑ ግን ብናቱ ተሓስባ ንሕና ክንበፅሖ ይንኽእል ና ተሓስባ ግን ኣብ ናቱ ክስታይ ኮንካ እንድሕር ኣቲኻ ርኢኻየ ግን እዚ ወሪድዎ ዘሎ ብጣዕሚ ዋላ ሓንቲ ዘይመስሎ ንዑ ምክንያቱስ ኣይኮነን ንሱ ከም ሰብሲ እግዚኣብሔር የሱስ ከማ ናብ መሬት መፂ ሲ ተዋሪድ እዩ ኖ ንኣብነት ሕጂ ክስቀል ከሎ ሲ ምስ መረሮስ የሱስ ከማ ንበዓል ሲ ፍቓድካ ተኮይኑስ እዛ ፅዋ ካባይ ተሕለፍ ክብሎ ከሎ እግዚኣብሔር ግን ናይ ብሙሉእ ዓለም ሓጢኣት ተሰኪሞ ስለ ደሎ የሱስ ከም ሓጢኣት ስለ ድራዮ ገፁ ኢደ ዝውር እምበር ኣይመሓሮን ክመውት ነይርዎ ምክንያቱ ኣብታ ሰዓትያ የሱስ ሓጢኣት ይኮይኑ ዘሎ ናይ በዕሉ ሓጢኣት ደይኮንስ ንፁህ ክንሱስ ናይ ካልእ ዓለም ሓጢኣት ተሰኪሞ ኣሎ ሕጂ በዓል ዶክተር ፍፁም ከዓ እዚ ስለዝኮነት ናቶም ኣብነት ናብኡ ዓይነት ብፅሕና ክንከይድ ኣለና ኢሎም ስለዝሓስቡ ነዚ መከራ ንዓና ክንሓስቦ ከለና ዘድክመና ዘጨነቐና ብጣዕሚ እውን ኣነ ሕጂ ብዘይበጠኒ ካብደኒ ክሓስብ ከለኩ ጥራሕ ብዛዕባኦም ንዓቶም ግን ፃውዒትና እዩ ነዚ ክንከፍል ግዴታ ስለዝኮነ ኢሎም ስለዝኣምኑ ዘይመጠን እዩ በቃ ዓይደኖ ከምኦም እንዳኣመሰሉ ክፈርዩ ተስፋ ንገብር ካልእዩ ታንክ ዩ ወዲ ስእለ በረኸት ምናልባሽ ኣብ መንጎ ተቋሪፅካ ነርካ ክትውስኮ ደሊ ነገር ተሊዕ ድል ክበካ ብቅድሚ ናብ ሳሚን ሜሪን መካለ እወ የቕሬታ ግበርለይ ተቋሪፀ ፀንሀ እንታይ እዩ ኣብቲ ዝተኣሰረሉ እዋን ዶክተር ፍፁም ኣብታ ሃገር ንበይኑ እዩ ነይሩ ሳይኪያትሪስት እሞ እንድሕር ናይ ስነ ኣእምሮ ሽግር ኣሎ ኮይኑ ኣብቲ ዓዲ እሞ ነቲ ጥንኮ ዝነበረ ሳይኪያትሪስት እንድሕር ኣሲርካያስ ከመይ ገይሩ ይሕሽ ማስ እቲ ናይ እምነት ኣገልግሎቱ ገለ ድሓን ማስ ንርእሱ ዝከኣለ እቶም ኣመንቲ ዝግደሱሉ እዩ ግን ኣብቲ ናይ ዓለም ላይፍ እውን ዓብ ኣበርክቶ ዝነበሩ እዩ ሕጂ ኣነ ኣብ ምንታይ ረኪበ መሲልካ ኤርትራን ኢትዮጵያን ኩናት ምስ ገበራ ብዛዕባ ኣታሓሕዛ ናይ ምሩኻት ዝበሃል ኤርትራ ንኢትዮጵያ ከሲሳታ ምሩኻትና ብስነስርዓት ኣይተተሓዙን ዝብል ኢትዮጵያ ከዓ ንኤርትራ ከሲሳታ ብኸም ምሩኻትና ብስርዓት ኣይተተሓዙን ዝብል ድሓር እቲ ኬዝ ኣነ ካብቶም ንሱ ኣሳይመንት ወሲደ ዝከታተሎ ዝነበርኩ እዩ ጁኒየር እየ ግን እቲ ኣሳይመንተይ ንዑ የጠቃልል ነይሩ ሕጂ ኣብ መንጎ ኤርትራውያን ምሩኻት ተመሊሶም ምስ ተመለሱ እቶም ቀዳሞት ማለት እዩ እትካቢሎም ግላስ ወሲዶሞ ሕጂ ግላስ ምስ ወሰድዎም ስነኣእምሮኦም ከመይ ኣሎ ዝብል ሓገዝ ንክገብረሎም ከይዱ ዶክተር ፍፁም ናብኡ ከይዱ ብዛዕባ ነቶም ምሩኻት እውን ኣዛሪብዎም ብዛዕባኦም ዝነበሩ ምሩኻት ዝነበሩ ዓዶም ተመልሱ ማለት እዩ ኣዛሪብዎም ብዛዕባኦም ሪፖርት ፅሒፉ ድሓር ካብቲ ኤርትራ ክትከስስ ከላ ናቶም ስቴት ናይ እቶም ምሩኻት ዝነበረ ዝብል ዶኩመንት ተጠቀምናሉ ሓደቲ ንሱ ዝፀሓፎ እዩ እጂ ኣብታ ስራሕ ኢና ተራኪብና ማለት እዩ ኣብቲ ቤተክርስትያን ፈልጦ እየ ግን ኣብኡ ይፈልጥ ብከምዚ ዋን ቱ ዋን ኣይንፋለጥን ኢና ኣብቲ ስራሕ ግን ረኪበዮ በቃ ሕጂ ሓንቲ ካብቲ ትምስጠኒ ነበረት ባህርያት ናቱ እቶም ተምሃሮ ናቱ ኣብ ቤተክርስትያን እውን ክምስክርዎ ክእሉ እዮም ከምዚ ሰብ ተማሂሩ ምስ መፀ ወይ እውን ቁርብ መፅሓፍቲ ኤክስፖዝ ምስ ኮነ ገለ እንግሊዝኛ ትሕውስ ቃላት ወይ በቲ ቃላት በቲ ናይ ቋንቋካ ቃላት ትስእነሉ ሞ ገለ ሕጂ ነቨር ሰሚዐዮ ይፈልጥ ነ ናይ እንግሊዝኛ ቃል ክሕውስ ኣብ ዘረቡ ኣብ ገለ እዋን ሲ ዝኮነ ንእሽተይ ተማሃረ ሰብ ኣብ ዓዲ እንግሊዝ እዩ ተማሂሩ ኣበይ ናይቲ ከተማ ኣምኖሹ ለንደን እውን ክኸውን ይክእል ግን ርግፀኛ ይኮንኩን ግን ኣብ ዓዲ እንግሊዝ ተማሂሩ ነቨር እንግሊዝኛ ክሕውስ ርእዮ ይፈልጥ ነ ፈፂሙ ሽዑኡ እንታይ ከኣብል ኩሉ ሰብ ዶክተር ፍፁም ይብሎ ሞ ሽዑኡ ቅነ ቀሺ ኮይኑ ስለዝነበረ እታ ቀሺ ሞር የብላ ነይሩ ኣይ ቲንክ ዶክተር ተክልኣብ እውን ቀሺ ኮይኑ ነይሩ ይመስለኒ ንሱ ከዓ ሓደ ካብቶም እሱራት እዩ ክንርስዖ ይብልና እቲ ቪድዮታት ናቶም ከዓ እቶም ናይ መካነ ሂወት መንእስያት ንፋዓት ስለነበሩ ኣኪቦም ኣብ ክስታይ ገይሮም ኣሎ ድሓር ኣብ 202 እቲ ናይ ምሩኻት ጉዳይ
ናብ ቤት ፍርዲ ናብ ሄግ ስለዝኸደ ንክሓሳብ ዝምልከት ካብቶም ናይ ኤርትራ መስከርቲ ሓደ እዩ ኣብ ሄግ ከይዱ መስኪር እዩ ዶክተር ፍፁም ኣብቲ ውሳነ እውን ሽሙ ኣሎ ፅሑፍ ኣሎ ኩሉ ኣሎ እዚኣ ቪድዮ እዚኣ ሕጂ ሜይቢ ኣነት ቅድሚ እዩ ዘሎ ዓመት የረኪበ ኣብዚኣ ቪድዮ እዚኣ ቁርብ ከምዚ ሽበት ወሲኹ እርጊሉ ኮይኑ ተሰሚዕኒ ከምኡ ይኮንኩን ዝፈልጦ ግን ኣብቲ ኣነ ዝፈልጦ ናብዛ ቪድዮ ዳርጋ ዓመት ኣሎ ካብዛ ቪድዮ እዚኣ ከዓ ዳርጋ ሜይቢ ውዝን ዓመት ገለ እዩ ተኣሲሩ ሕጂ ብዙሓት ካልኦት ኣብቲ መጀመርያ ራውንድ ተኣሰሩሉ ግዜ ኣይዶኖ እቲ ወፂቶ ኮይኑ ወይ ገለ ኣይፈለጥኩን ግን ኣነ ንነብሰይ ዝሰማዕ ኩሉ ግዜ ኣብዛ ዓዲ ዲሲ ሓደ ጠበቃ ኣሎ ኣሜሪካዊ ጠበቃ ብዙሕ ናይ ሓበሻ ኬዝ ገለ ዝሕዝ እንታይ ኢለዮ ሓንቲ ሓፍትና መፅያሲ ኬዝ ክተብሎ ናብቲ ጠበቃ ሒዝያ ከይደ ናተይ ኬዝ ከኣሱ ስለዝሓዞ ገሊኹም ትፈልጥዎ ትኾነ ይኹም ሚስተር ጋርፊልድ ሕጂ ናብ ሒዝያ ከይደሲ እንታይ ጉዳይ ኪ ገለ ይብላ ኣነ ብእምነት ምክንያት እየ ገለ እወ ሰሚዕናና ሕጂ ከዓ ዶክተር ፍፁም ከዓ ዝተኣሲሩ ኢልዋ ኣነ መጀመርያ ግዜ ካብኡ እየ ሰሚዐ ምሻሉ ሽዑ ሰሙን ወይ ክልተ ሰሙን ገለ ገይሩ ነይሩ ካብ ዝእሰር መስለኒ ሕጂ ኖኖ ማለት ብዙሕ ግፍዕ እንዲወርድ ዘሎ ብዙሓት እንዮም ዝእሰሩ ዘለዉ ገለ ዶክተር ፍፁም ግን ኣይተኣሰረን ኢሉ ዮ ን ምክንያቱ ፈፂሙ ክዋሓጥላ ኣይከኣለን ን ከምኡ እንደ ሰሚዐ ኢሉ ኖኖ ኣይተኣሰረን እዩ እሞ ተጋጊኻ ኢካኢለ የእሚነዮ ወፅ ኣይተኣሰረን ኢለ የእሚነዮ ወፅ ሽዑ ኣብ ሳለስታ ድ ገለ ምስ ገለ ሰብ እዳተዛረብኩስ ተኣሲሩ ከዓ ኢልኒ ገለስ እዎ ሓቁ እንዲ ኢሎም ፈፂሙ በቃ ክሳብ ሕጂ ትፊሊን ኣይበለንን ኣይገደፈንን ምሻሉ እንታይ ይረኽቡ ከምዚ ዓይነት ሰብ ኣሲሮም እንታይ ምሻሉ እቲ መንእሰይ ዘስተኻኸልዎ ናብ መስመሩ ዝመለስዎ ብዛዕባ ሂወት ሲርስ ከምዝኸውን ዝገበርዎ ገለሲ ከም ገበን ተቆፂሩ ሕጂ እንታይ እዩ እንተ ደኣ ኣብቲ ክብርታት ዓንቶይ ክንጅምር ከለና ናብኡ ዝመልሰካ ሰብ ከም ፀላኢ እዩ ማለት እዩ ዛትስ ዋይ እዚ ኩሉ ግፍዒ ኣብ ርእሲኡ ወሪዱ ይርጋኣሎም ንበቅዳማይ ዘኪራቶ ነራ ኣብቲ ቤት ማእሰር ትረኪበዮ ሕጉስ ገፃ ርእዩ ገለገለ ትብሎ ሞ ይፈልጥ ዶ ኸውን በዓልቲ ቤቱ ከምዝሓለፈት ገለ ዝብልሲ ወላ ሕጂ ክሰምዖ ከለኹ ኣይጌ በቃ ከምዚ ቀሺ ገረመድህን እውን ከምኡ ጋጢምዎ መስለኒ የሕዙኑ ንበቃ ኣብ መወዳእታ ግን ፓትርያርክ ናይ ኤርትራ ካብቲ ዘእሰሮም ጉዳይ እታ ቪድዮ እውን ትህሉ ትኸውን እያ ሄኒ ካብቲ ዘእሰሮም ቀንዲ ጉዳይ ኣነ ሃዋርያ እየ ኢሎሞ ነቲ ዲክተተር ናይ ኤርትራ ኣነ ሃዋርያ እየ ስለዚ ክነግረካ ስለ ዘለኒ ብዘይ ግቡእ ሰብ ተኣስር ኣለካ ኣብ መካነ ህወት እውን ኣቕሽሽትን ዶክተራትን ኣሲርካ ኣለካ ስለዚ ፍትሓዮም ስለዝበልዎ እታ ቪድዮ እንድሕር ኣብ ቀረባ ኣላ ኮይና ኒ ፍትሓዮም ምስ በልዎ ሕራ ኢሉ ከይዱሲ ኣብ ክልተ ወርሒ ንዕኦም ካብ ስልጣኖም ኣውሪዶም ብኣነ ግእዝን ትግርኛ ንፈልጥ ለካ ፖለቲካ ግን ኣይፈልጥን እየ ከምዝብሉ ገይሮም ዓብ ናይ 80 ገለን ዕድሚኦም በትሽዑ ግዜ ማለት እዩ ሕጂ ክሳብ ክንደይ ጭካነ ከም ዘሎ የረዳእካ ግን ከዓ ፈጣሪ ኣብ ዘለዎ ይሓልዎም ነቶም ኩሎም ናይ እምነት እሱራት ብማለሲ ናይ ኦርቶዶክስ ናይ ፔነኮስታል ናይ ካቶሊክ ናይ ገለደኮን ወላ ናይ ሃይማኖት እስልምና ብዙሓት እሱራት ኣለው ስለዚ እቲ ሃገርና ናይ እምነት እሱራት ዘይብላ ትኾነሉ ግዜ ይምፃእ ክብል ደሊ የቀኒልኒ ሕራይ በራታ ቪድዮ ምናልባሽ ከም ዘርከ ኣብዚ ውይና ኣላትኒ ኒየማ ናይ ወረቅቲ ብአ ነረ ግን ብኢድካ ክትቅበለኒ ፍቓድካ ተኮይኑ ኢለ እተን ወረቅቲ ኣቅሪበ እንካ ብለ ከምዚኣ ገይረ ሃቡ ኢሉ ተቀቢሉኒ ተቀቢሉ ኣብ ጅቡኡ መሊስዎን እዘን ወረቅቲ ዝሃብኩምኒ ርኢቶን ኣስተያትን ክበኩም እየ እሺ ኢለ በዚ ተሰናቢትና በዚ ከይዱ ኣብኡ በል ንሕና ንስኻ ክንራኸብ ግዜ ሰዓት የብልናን ኣይተራኽበናን እዩ ከዓ ሕጂ ተራኺብና ኢና ሃዋርያት ንገሩ እዮም ዝብሉ ኣነ ከዓ ሃዋርያ እየ ክነግረካ ብዘይ ፍርዲ ንኩሉ ኣይትእሰር ብዘይ ፍርዲ እንተኣሲርካ ኣብ ቅድሚ እግዚኣብሔር ከጠይቀካ እዩ ሕጂ ኣብ ክልተ ሰሙን እዚ ካብዚ እንዳመድሃኒ ኣለም
ካህናትን በተራትን አሲርካለኻ ነዘብ ሰዋጽያቶም አፍርድ ቤት ብግብሮም አፍርድ ቤት መርሐየም አደራብ ለካ ነዚያ ታይመልስ ህበንሎ አራያ ቦና ዘብ ሰዋጽያቶም ሰሚዐለኹ እንተ ኾነ እቲ ናቶም ተግባር ገና አይሰማዕኹን አይፈለጥኩን ብቤተ ክርስቲያን እንተ ኮይኑ ግን ክሳዱ ልዒሉ ኢዱ ልዒሉ ንኽሳዱ ክሳደ ይሕልፈላ ብቤተ ክርስቲያን ኢሉ እዚ ምስ ተገብረ ሓሊፉ ብሰላም ተሰናቢትና እታ ርእቶ ናቱ እታ ደገፍ ናቱ እንዳተፀበኹ ከለኹ ክልተ ወርሒ ይኸውን ኣዝቂ ጠሱቅ ኢለ ከለኹ ካብ ባትራረ ሲኔዶስ ካብ ባትራረ ኮሪድካ ተራፈላ ዝኾንካ ክትነብር ዝብል ፅሑፍ በፅሓኒ ዋዕ ኣንታ ንሕናሲ ግእዝን ትግርኛ እንዳፈፅና ለከዚ ፖለቲካ ዝበሃል ከምዚካ እዩ ኢለ ገሪምኒ ገሪምኒ ብቃሉ ኣይተፈፀመን ገሪምኒ ከምዚ ኮይኑ ኣነ ካብ ማኣርገ ወሪደ ካብ ማኣርግ ምስ ወረድኩ ማኣርግ ዘውረደኒ የናይ ዕለት እዩ ብዕለት ሓሙሽተ ሓሙሻይ ወርሒ 1080 ክንደይን ዓመተ ምህረት ተፃሒፍኒ ኣነ ከዓ ያ ከምዚ ክንሰምዖም ፀናሕና ኣቡነ ኣንጦኒዎስ ሳልሳይ ፓትርያርክ እዚ በረኸት ክትብሎ ዝፀናሕካ እዩ ካልእ ሓንቲ ነገር ክውስኸላ ሄኒ ሓንቲ ነገር ክውስኸላ እታ ቅንዲ ዘረባ ኣብዚኣ ክንሕዛ ዘለና ኩሉ እቲ ናይዚኦም ፓትርያርክ እውን ዓባይ ዘረባ ብቓሉ ኣይተፈፀመን ትብል እያ ወላ ካብ ብሕጂ እውን መፅሓፍ ዝፅሕፍ ወይ እውን ናይዚ ዝነበረ ዛንታ ዘብል ኣርእስትኦም ሂቦምና ብቓሉ ኣይተፈፀመን ዝብል ምክንያቱ ካብ ዝተዛረብካዮስ ዝወለድካዮ ይጥፋእ ዝብል ሕብረተሰብ እዩ ቃልካ ክትፍፀመሉ ኣለካ ቃልካ ክትገብሮ ኣለካ ሕጂ እቲ ኣብ ብቓሉ ኣይተፈፀመን ትብል ቃል ዓባይ ዘረበ ኩላህና ከዓ ንዓ ክንሕዛ ኣለና ማለት እዩ ሶሪ ያ ብጣዕሚ ዓብ ነጥቢ ካልዒልካ ምክንያቱ ቃል ዓብ እዩ እቲ ኣቦና ኣቡና ኣንጦኒዎስ እውን እቲ ዝረኣይዎ ነገር ማለት እዩ ተኣተወሎም መብፃዓይ ተተግበረን ጥራይ ዘይኮነስ ከምኡ ስለዝሓተቱ እውን ካብ መንበረ ፓትርያርኮም ንክወርዱ እዮም ተገይሩ ማለት እዩ እዚ ከዓ በዚ ሎሚ ነብዕሎ ዘለና ናይ ትንሳኤ ከዓኒ ነዚ ነገር እዚ ኣልዒልና ክንዛረበሉ ካብኡና ኮይኑ ስማዓኒ ሳሚ ናባሃ ክመፅእ ምዚ ክንሰምዖ ፀሓና ናይ ዶክተር ከሽፉ ስም ብዙሓት ናይ ኢቫንጀሊካል ዝተኣስሩ ኣለዎ ብዓብዩ ሳልሳይ ፓትርያርክ ኣቡነ ኣንጦኒዎስ ብዙሓት ምእመና እናኣሹ ዓበይቲ ኣመንቲ ጀሆባ ኣመንቲ ምስልምና ኣዝዩ ብዙሕ ኣብ ፍቆዶ ቤት ማእሰርቲ ኣትዮም ገሊኦም 20-30 ዓመት ብዙሓት እውን ደይንፈልጦም ውን ኣለዎ ማለት እዩ ስለዚ እዚ እንዳሃለዎ ከሎ ግን እቲ ኦርዲናሪ ሰብ ንግደፎ እቲ ማለት ሲ መራሕቲ ሃይማኖት ኣብ ኩሉ ዓይነት መራሕቲ ሃይማኖት ዘለው ንኣብነት ኣብ ናይ ኢቫንጀሊካል ወይ ጴንጠቆስጣል ኮይኖም ነቲ ስርዓት ዝሓለፈ ግዜ እውን ንስኻ ከም ኣማኒ ጴንጠቆስጣል ኣብ ናይ ኦርቶዶክስ ተመፂኢካ ብዓብኡታ ቤተክርስትያን ነቲ ስርዓት ትድግፍን ደይትድግፍን ኮይና ኣላ ማለት እቶም መራሕቲ ሃይማኖት እውን ከምኡ ማለት እዩ ሕጂ ሲ በዚ ኣጋጣሚ እዚ በዚ መዓልቲ እዚ እንታይ ክትብል ትኽእል ሳሚ ብፍላይ ንመራሕቲ ሃይማኖት ማለት እዩ ምስቲ ስርዓት ዝዳናገፁ መጋበርያ ናይ ስርዓት መሳርሒ ናይ ስርዓት ኮይኖም ንዘለዉ መጀመርያ ሲ ገለ ዝኽሪታት ኣለኒ እንዲ ኣብ መዲን ዓለም ኣብ 2002 ዘጋጠመ ማለት እዩ እንታይ ኣጋጢሙ ነይሩ ዝዝክሩ እንተኮይንኩም መጀመርያ ዳ ማርያም ድሕሪ ኢዳ ስላሴ ድሕሪ ኢዩ ድማ መዲን ዓለም ዝኾነ ምግርጫው ኣጋጢሙ ነይሩ ማለት እዩ እቲ ዘጋጠመ ምግርጫዋት ኣጋጣሚ ኮይኑ ኣብቲ ናይ እንዳ ማርያም ፈልጤ ስለዝነበርኩሉ ማለት እዩ ሽዑ ግዜ እቲ ህዝቢ ዝተባዕሰ እዩ ድመስለካ ኩላትና ሲ እቲ ህዝቢ ሓድሕዱ በቲ እምነት ዝተባዕሰ እዩ ድመስል ግን መሳርሒ እዮም ገይሮሞ መሳርሒ ብጣዕሚ እዮም ተጠቂሞም ሰዓት እዚ
I think كمزي صوم أربعة زقارة بولي جزية جاني يخوي مع هذا الجزية أب مانجو أبتي دمارة مالش ما مرسلوا من الدنيور دمارة أجي أبن الناس هم كانوا صوب زرت الثانيرو أم شنو تبرهن ترى تسوي خاص ما مرسلوا من قدامي تسوى عمالج زمار في الكعوة كبودي مال نايمين على تيرينا خالي بعد دكتور كوتسون دكتور تخلع بعد شجرة جدا مالج ናይ ባል ዳስላሲሃ ባል ሶስናሎ ብሎ ወንጌል ከንካሃ ባል ዶክተር ኩሉዶፍ ባል ሃኒባል አለው አለይ ወት ህጅንታ ይደዘክረከ ሽዑኹነታት ናዓብ ተራዒብ ነይሩ አክቲ ኤክስታይ ማለት ሽዑ ፖሊስ መስየ ሜ ብሎ ወንጌል ነይሩ ታባ ጋጽላ ዳስላሲ ኸይዳ አም ዳስላሲ ሁን ብዙሕ ነገር ሐማሪ ኢና ሽዑ ግዜ አይ ቲንክ ታቪ ደይደሊ አለሁ ኢንተርቪው ዝጎቦር ሰባት አለው አፍታ ሰዓት ያ እዚ ኢንተርቪው ዘብሮን ዝናበረ ሰነት ህዝቢ እንታይ ጋጢሙ ወሚዶ አፍታ ስላሴሲ ወላ እዚኡም አዚያን ይረም ኢንተርቪው ገሪም ዝባል ዛ ኮንቲነር ሪስሊ ዝነበሩ እንታይ ራኺዮ ማይንፈልጥን ተባይሶ ሽዑ ይዝከረን ሐለቀሺ አምዳ ስላሴ ማስ ነስ መጽሐፍ ቅዱስ ላምባነስ ንስ ሐቃጽ ወገለ ሆነ ማለት እጂ ትዝክሩ ጥራንኩ ማብጋዜጣን ታይላ ወጫን ይራ ጋዜጣ ላትኒ አንደላ ሚታ ሰማያት አስመራሲ ብትክ መጽሐፍ ቅዱስ እግሉ ገለዘብል ተጽሐፍ ነው ያው አቀስተደለና ዲዩ አይ ዶንት ኖ አም ታይም ኮና ታጋዜጣ አፍሰሲ ዲዩ አይዝ ክሮኒ ሐጂ ዝ ኸምዝ ነገራት ቡሽ ትቅድፉ ኦል ብጻሐ ነገር ዩ ወዳታ ድማ አብ መዲን ዓለም ካኒ ለከ መዲን ዓለም ባዓል ነበር ለጊዜ አጋጥሚ አፍ ባዓል አነ ነይረ ንገዛ ሲማት ሽዑብ ዝሓተ አሲሮ መንእሰያት ንባዓል ዶክተር ፍጹም ከሽገረ ንባዓል ዶክተር በጃሁም ያረክትና ተአሲሮ ማለው ገሬ الناس ባሉ ድጋዛ ገለ ዝርከቦ ማረክትና ተአሲሮ ቢራሽ ሐጂ ስፋዓት እዚ አማጽ ስለዝኾነ ንዝኾነ አይነት ጉዳያት እቲ ዝደልየ ነገር ካር እንተራደዲ መጀመሪያ እንታይ ዝገብር አውሽቲ ገለ ነገር ይፈጠር አውሽቲ ገለ ነገር ፈጥሩ ሽዑኡ ከመሳርሕ ተጠቂሚ ከም ገበነኛ ገረ ዝቆጽራካ ወይ ድማ ዘርዮነት ህዝብ ማለት እዛም ሰባት እዚያም ግን አመንት ይው በሪህ ዛረጻኒ ይኔሩ ዶክተር ከሽፍ ጾምሲ ሐደ ናይ ኡምሮ ኣብ ኤርትራ ኻብዝ ነበር ነስ ህዝብ ነታ ሃገርን ከማስ ኣይዘከርዎን እቲ ዝገር ነገር ወላ ምስ ዘለናይ ሳልዒለ ይር ዝሓሳብ እንታይ እዩ ሐደ ናይ ኡምሮ ሕሙም ዝኣሊ ኣብ ሃገር እንተደኣ ሃሊ መተካእሱ ዘይብሉ ኮይኑሲ ወላ ብሕጋዊ መንገዲ ገበን ገይሩ ሞ ንበሎ ገበን ተገይሩሲ ብሕጋዊ መንገዲ ሕጉን ሕጋዊ መንገዲ እናተረኣየሲ ነስ ህዝቢ ንኸገልግልስ ገለ ነገር ትገብር ኢኻ እዚ ስርዓት እዚ ግን ፍጹም ናይ ፀልማት ስርዓት ስለዝኾነ ነቲ ህዝቢ እውን ሓልየት ስለዘይብሉ በጭራሽ ማለት እዩ ነዞም ዓይኒ ህዝቢ ዝነበሩ ሞኻ ኣርኣያ ናይ ህዝቢ ናይቲ ህዝቢ ሞኻ ናይቲ መንእሰይ ሽዑ ግዜ ሲ መንእሰያት እዮም ደፍሪ ነሩ እዞም ኩሎም መንእሰያት ዩኒቨርስቲ ዝኣቱ ዝነበሩ ማትሪክ ገለቕሉ ፍጣኖም ሲ ኣብ መዲን ዓለም ኣብ ናይ ክረምቲ ግዜኦም ማትሲን እንግሊሽን ብግቡእ ዝመሃሩ ዝነበሩ እዮም በተማኡ ዝነበሩ ዝሕገዙ ዝነበሩ እዮም ከምኡ ዓይነት ትምርታት መደብ ገርስ አዳሊ ምሳይ ጎብሩ ነራም እዩ ወልስሮ ወይ በርስ ክወጥራይኩ ማቲ መሊን አለ ማለት ሐጂ ብዙሕ ነገር ነተ ሀገር ነተ ህዝብን ዝጠቅሙ ዝነበሩ ሰባት እዩ ግን አት ወጋሕታ አት ሒዙ ስለ ዝተባላሸ ወት ስርዓት በቶም ሙስሊም ሕዋትና ጀመረ ድሕሪኡ ጀህዋዊት ነስ ጀሚሩ ድሕሪኡ ቀፂሉ እውን ናብ ጴንጠቆስታ ኣትዩ ድሕሪኡ እውን ናብ ኦርቶዶክስ ኮተቤ ሐጂ እንታይ እዩ ግን ዘርእየና እቲ ናት ናስቕ መባል እዩ ናብዚ ኩሉ ፅሒወ እዩ ዝብል ኣነ ሕጂ ውፅኢቱ ጠሚረ ክርዮም ከለኹ እቲ ናህና ስቕ ምባል እንተደኣ ናይጀርያን ናይ ከረንን ካልኦት ሞስሊም ዝነበሩ ኣሕዋት ብራዘርስ ክእሰሩ ከለዉ እንተደኣ ኖ ንምንታይ እዮም ተኣሲሮም ስለምንታይ ይእሰሩ ኣለዉ ንሕግን ንፍትሕን ናፅነት ኣይኮና ተቃሊስና ስለምንታይ ከምዝኮኑ ሕጋዊ መንገዲ ዘይውሰድ ክንዝበሃል ስቕ ነይሩ ኣባይ ትብፅሐኒ ዝዓይነቱ ማለት እዩ ድሕሪ እንተርኢና እውን ጀህዋዊት ነስ እዮም ነይሮም ጀህዋዊት ነስ ኣስመራ እንተሪኢኹሞ ሲ ኣብ ተፈላለየ ትካል ናይ በዓል ዳንቲ ገለ ከባቢ ዘሎ ገለ ዝነበሩ እዮም መብዛሕቶም ሃፍታማት እዮም ሮም ከማ ዝገርም ነገር ንብምሎኦም ከዓ እሱም ኣይፀንሑንካ የእትዮሞም ማለት እስ ስጋብ ሕጂ እሱራት ኣለዉ ደይወፅ ድሕሪ ዩ ከዓ ከምዝረኣነየ ናብ ጴንጠን ናብ ክርስታይ ሕጂ ሲ እንታይ እዩ ክብል ዝደሊ እዚ ስርዓት ኣዝዩ ብልሹ ዝኾነ ስርዓት እዩ እቶም ንሕና ደሓን ኢና ንብል ዘለና ሰባት ግን ኣብ ደገ ብፍላይቲ ውሽጢ ዘሎ ግዳይ ድዩ ትማል ናይ በረንቱን ናይ ኣቁርደትን ገለ ክቅረ ይቀኒዮም ክእሰሩ ቀኒዮም ኣለው
ኣብ ኣስመራ ዝሓለፈ ግዜ እውን ከምኡ ርኢና ኢና ማለት ኣብ ዓመት ቆልዓ ሰንሳ ኣትዮም ምስጋና እናቅረቡ ከለዉ ኣብ ገዛካ ዚ ድላይ ካ ኢካ ትገብር ኣብ ገዛካ ኮይንካ ኣይትፀሊ ዝብለካ ስርዓት እዩ ዘለና ሕጂ ከምዚ ዓይነት ግፍሕታት ዝውርድሎ እቲ ዝገርመኒ እንታይ እዩ እዞም ኣብ ስደት ዘለና ብፍላይ ነቶም ኣነ ዝኽተሎ ዘለኹ ማሕበር ወይ ድማ ኣብቲ ኣነ ዝኽእሎ ዘለኹ ማሕበር ፃዊዒት ክገብር ወይ ድማ ክወቅስ እንተና ኮይነ ንዕ ዝወቅስ ትማሊ ትማሊ ነዚ መፅሓፍ ቅዱስ እዚ ዘፍለጥዎም ኣቦታት ኣሓት ኣሕዋት ትማሊ ትማሊ ንዓ የሱስ ክርስቶስ ጎይታ ኢሎም ከም መድሓኒኦም ክምህርዎም ዝውዕሉ ዝነበሩ ኣቦታት ኣብቲ ሸቅላን ኣብ ጎዳጉድን ኮንቴነራትን ተደርብዮም እናሃለው ንሳቶም ኣብዚ ኮይንካ ስልዮም ክትዛረብን ከለካ ዝተመሊሶም ንዓኻስታ ይብሉካ ኖ ተጉድድሎም ይኹም ዘለኹም ኣይትዛረቡ ይብሉካ እዚ ግን በለፂ እዩ እዚ ፍፁም በለፂ እዩ ምክንያቱ ንሕና ወላ መፅሓፍ ቅዱስ እዩ ዝድግፈና ትዝገርም ነገር ኣብ ምሳሌ 31 ዝኾም እዩ ስለቶም እሱራት ስለቶም ጭቁናት እዩ ዝብ ንሳቶም ግን ኣብ ሮቢን ዘላ ሓሳብ ቆንጪኖም ብምውሳድ እዮም ነዚ ነገር እዚ ገብሮ እቲ ዝገርመኒ ነገር ከ እዞም ኩሎም ንዓና ዝቃወሙና ሰባት ኣብ ደገ ዘለው ንምንታይ ኢኹም ፖለቲካ ትዛረቡ ዶ ተጉድድሎም ዶ ዝዓይነቱ ዶ ገለ ዝብሉ ብምልኦም ሃሱሳት እዮም ወላክቲ ጴንጠ ሕብረተሰብ ዘለዉ ማለት እየ እቶም ኣገልገልቲ ኢና ዝብሉ ዘለዉ ሱቅ ኢሎም ንዓኻ ዝቃወሙ እንተዳርኢካ እሶም ሳምቲን ምስቲ ስርዓት ርክብ ስለ ዘለዎም ጥራሕ እዩ ዝገርመኒ ነገር ከዓ የዕርክቶም ብፆቶም መጋናግልቶም ዝነበሩ ብኣኣቶም ዝተምሃሩ የእዳቦም ዳሃሲሶሞም ትማሊ ትማሊ ዝፈልጦም ዝነበሩ ሰባት ተመሊሶም ንዕኣቶም ረሲዖም ንዓኻ ክትዛረብ ከለካ ድምፂ ክትኮን ከለካ ንዓኻ ግደፍ ናብ ወሉሲ ናብ ዓዲ ንኣተውሲ ብዙሕ ነገር ክገብሩ ትሪኦም ማለት ሕጂ ገለ ካብኣቶም ድሓን ክዝክሮም ከለኩ ሲ ኣዘራርዩና ዘመርቲ ገሊኦም ብዝኾነ ምስ ተዘራረብኩ ሲ ኣብዚ እተይ እንታይ ኣቢለ ስርሐ ነረ ቅድሚ 7-8 ዓመት ማለት እዩ ኣብ ናይ ጀኔቫ ዝነበረስ ኣብ ወንበር ነረ ነቲ ሰልፊ መርሖ ነረ ማለት እዩ ሕጂ ማልያታት ኣስርሒ ሓደ ኢስራ ገለ ዝኸውን ማልያ ንፅየ ናይቶም እሱራት ናይ እምነት እሱራት ምክንያት ናይ ፖለቲካ እሱራት እዩ ብዙሕ ግዜ ዝወፅ ነይሩ ካብ ኣቦና ኣብ ንኣንጦኒዮስ ጀሚሩ ብምሉኦም ቶም ናይ እምነት እሱራት ዘለዎ ዝተፈላለዩ በብጠቕሲ ገይረ ሲ ኣስርሒ ንፅዮም ማለት እዩ ሽዑ ንዑ እስራ እዩ ንምንታይ ስኻ ከምዝገብር ዶ ገለ መለገለ ኢሎም ደው ኢሎም ኤሮፓ እዮም ዝቅመፁ ሞኸማካትኩም ዶ ድኣ እሞ በለፀኛ ኮይኑ ሕልና ይረጊፀኸ ዓዲ ኣትየ ተዘይወፃኹ ተዘይበልኩ ተዘይበልኩ ሲ እታ ዝኽእላስ ድምፀይ እንተሃብኩ ይሓይሽ ምክንያቱ ኣነስ ምስ ሕልና ይነብር ኣለኹ ንስኻትኩም ግን ክንሕልናኹምን ኪነት ትብልዎ ቃልን ኢኹም ትነብሩ ዘለኹም ኢልናስ ብዙሕ ኣዛሪብና ማለት እዩ ስለዚ ኣብቲ ቤተክርስትያን እውን ሽግር ኣለና ብጀካ ገለገለ ኣገልገልቲ ገዲፍካ ከምዓ በዓል ኣቦና ኣምላኽ ማለት እዩ ገለ ኣለው በዓል ፓስተርኛታን ገለ ዝርከብዎም ጀጋ ንበቃ ምሳሎ ብእምነት ደው ኢሎም ስልኦም ብምጉትን ይዛረቡን ድምፂ ዝኾነዎን ገዲፍካ ካልኦት ኣብቲ ቤተክርስትያን ክትዛረብ ኣይደሊካ ኒኦም ወላ ተዛሪብካ ብደጊካ እንትና መፅካስ በቃ ከም ክስታ ይርኢካ ንዓኻስ ፖለቲከኛ ኢካ እምበር መንፈሳዊ ይኮንካን ኢሎም ዝሓስቡካ ኣለው ሓደ ሕጂ ዝምር የገልግል ኣብ መዝሙር ማለት እዩ ሕጂ እውን ሓዱሽ መዝሙር ሰሪሐ ኣሎ ግን ብመንፅርታ እዮም ዝርእዎ በቲ ፖለቲካ ስለ ዝርእዎ ስኻስ መንፈሳዊ ኮለካስ ከምዚ ትገብር ካሎ መንፈሳዊ መኒ ፖለቲከኛ ይኮነን ኢልኩም ፖለቲካ ኩም ሕደራ እዩ ፖለቲካ ዝሃገር ስለ ዘገልሰካ ኮይካ ዕቕዋ ሓቲትካ ዘለካ ኣብ ሃገር ይሽግር ኣለኒ ኢሉ ምሕደራ ናይ ዝሃገር ኢካ ከዓ ስኻ ትነብረሉ ዘለካ ስለዚ ሲ ገሌልናስ ንዛረብ ማለት እዩ ሕጂ ብሓፈሻ እንታይ ኢና ክንብለልና በለፀኛታት ኣይንኹን እዞም ትማል ትማል ንዓና መፅሓፍ ቅዱሶም ገንፂሎም መንገዲ ሓቅን ቅንዕና ክምህሩና ከለዉ ብእዳቦም እናተዳሕሰስና ብቓላቶም እናሰማዕና ዝዓበና ሰባት ሲ ኣብ ሸላ ናብ ጎዳጉድን እናሃለው ሰቅ ምባልና ሲ ቁኑዕ ኣይኮነን ክጠቕስዎ ፀኒሐን ብዓልማማ ሞይተን ኣለዋ ብሂወት የለዋን ናብ ጎይታ ሂደን ኣለዋ ሰብኡተን በዓል ቤተን ግን ኣብ ቤት ማእሰርቲ ኣለው ከምኡን ሓደ ናይ ቀሺ ገረድዮም ገ ተሪፈን ኮና ናይ ቀሺ ተክላ ቦላ መ ሪፈን ዘለዋ እምበር ሞይተነይ ናይቶም ዓበይት ንብሎም ኣገልገልቲ ዘለዋ ማለት ገሊኦም ድማ ደቆም ፋሕ ኢሎም ኣለው ኢብና ፍቆሮ ስደት ማለት እዩ ንዓይ ዝዕብየኒ ፓስተር ኣሎ ደቁብ ዘለው ዓብዮም ክንዲ ሰብ ኮይኖም ኣለው ማለት እዩ ኣይፈልጦም እዩ ምክንያቱ ንኣሽቲ ህፃውንቲ ገዲፎም ክእዩ ኣብዚ ሰዓት ዝዓብዮም ዩኒቨርስቲ ወዲኦም ገ ግን ብጣዕሚ ይድሕዝን
ነዘም ሰባት እዚኦም ናራኻን ከለኻ ከማንሲ ሐልናኻስ ስኽክትብል ከማንስ ስኽእል ነርካያኻ ንሳቶም ኣብዚ ቆሪሮም ናራኻዮም ዘኽቲሞም ናራኻዮም ብህይወት ከለዉ ብኦም ስድሮኦም ኣብዚ ኮይንካ ንስኻ ብዛዕባ ትስርዓት ክትዛረብ ከለኻስ ከመይ እዩ ዘምሕረሎም እየ ዝብል ሞኒ በዚ ጋጣሚ እዚ ንኩሎምቶም ናይ እምነት ጀጋኑ ኣብ ቤት ማእሰርቲ ዘለዉ እግዚኣብሄር ሓይልኹም እዩ ሓደ መዓልቲ ድማ እቲ ዝኣመንኩም ኣምላኽ ስለዘይሕፍረኩም ንዓና ግን እግዚኣብሄር ሕልናና ረጊፅና ከይንኸይድ ሕልናና መንበሊስ ፈንካሕና ንኩሎም ነቶም ደው ኢሎም ዘለዉ ሕልናኦም ሰብሲቦም ድማ ድምፂ ኮይኖም ዘለዉ ድማ ኣጀኹም ድምፂ ንኽንበርትዕ ነዚ ናይ ፀልማት ስርዓት እዚ ክወደቕ ጥራሕ እዩ ዘለዎ ኩሎም ይደሊ እዚ ሶሪ እዚ ክብል ይደሊ ማለት እዩ። ከረም ሓራይ እሞ ቴንክ ዩ ኣብዚ ምሳና ዝፀናሕኹም በረኸት ተወልደ ከምኡ ከዓኒ ሳሚ ብጣዕሚ ኢና ንመስግን። ስለዚ እታ ንዓኹም ዝተባሃለት ግዜ ኣኪለላ ሕጂ ካልኣይ ራውንድ ክመፁና እዮም ንዓቶም ናብዚ ክነደይቦም ኢና ሰላም ሰላም ትብልዎም ብድሕሪኡ ናብቲ ዝቅፅል ዘሎ መደብና ክንከይድናሓራይ ናይ ሃይማኖት ናይዞም ኣቦታትና ወዲእና ያዲና ዋላቲ ሓንቲ ፈለግና ኣብቲ ሓንቲ እውን ክንቅፅላ ኢና ዝበሃል ተልክፍታ ፓርቲቱ ክንገብራ ኢና ኣብታ ካልአይተን ክንብላ ኢና። ስለዚ ሕጂ ምሳና መፅኦም ዘለዉ ኢሳያስ ተወልደ ዓደይ ኮታ ሰሎሞን ጌረሱስ ኦክላንድ ከምኡ ከዓ ዳንኤል ሃይለን ደጀን ብርሃንን ክመፁ እዮም። ስለዚ ክልተ መንስያት ክስዕቡና እዮም ዝኾነ ግን ብጣዕሚ ኢና ነመስግን ርሑስ በዓል ትንሳኤ ፋሲካ ንስድራ ቤትኩም ንኩላትኩም ከምኡ ከዓ ተኸታተልትን ኣብ ዘለኹም በረኸት ተወልደ ከምኡ ከዓኒ ሳሚ ብጣዕሚ ንመስግን ይቀኒልና ይቀኒለይ ሄኖክ ሓንቲ እንተረሂብካኒ ከይ ምናልባት ክትቅፅልዋ ዲኹም ክልተ ክንገብራ ነበር ነብስ ፀል እንታይ ሳሚ ንእሽተይ ነገር ኣዘኪር ንስ እንድሕር ሎም ዘይዘከርና ከዓ ከይተዘከረት ከይትሓልፍ ኢለ ንወዲ ስእሊ ከዓ መምሃርቱ ስለዝኾነ እቲ ናይ እንዳማርያም ከምኡ እቲ ናይ መዘምራን ኣቑሑት እቲ ኣቑሑቶም ገለ ብትንትን ክብል ከሎ እንታይ እንዳማርያም ፍኖተ ብርሃን ዝበሃል ማሕበር ነይሩ ነዊሕ እዋን ኣልሞስት 50 ዓመት ዝፀንሐ ብትሽዕኡ ግዜ ሕጂ ኢንስቲቱሽን እዩ ንባዕሉ ማለት እዩ። ሕጂ ኣብ መንጎ ነዚ ናይ ሃይማኖት ንምህራም ብዝብልሲ ሓደ ናይ ሃይማኖት ኢንስቲቱሽን እውን ኣብቲ ውሽጢ ቤተክርስትያን ኮይኑ ንዕዮም ኣፍሪሶሞ ሕጂ እቲ እሱ ዝተባታተነሉ መዓልቲ እቶም ኣብኡ ዝሰንበዱ ሓደ ዓርከይ ነጊርና ኣባሎም ዝነበረ ማለት እዩ እቶም ገሊኦም ዘመርቲ ኣባላት ናይቲ ፍኖተ ብርሃን ገለ ዝነበሩ ሰንቢዶም ሻለካ እዚስ ናይ መንግስቲ ኢድ ከም ዘሎ ገለ ከዓ ተረዲእዎም ኣሎ ግን ኢዶም ተታሒዞም ፍርሒ እውን ኣሎ ገለ ኣብ መንጎ ግን ፖሊስ ፀዊዖም ሕጂ ፖሊስ ክረድኦም ማለት እዩ ግን ፖሊስ ብድሕሪት ተኣዚዞም እዮም ዘፍርሱ ዘለዉ ሰ ፖሊስ ኣይመፅዎምን ግን መን መፅኡ ጋዜጠኛ መፅዎም ንዖም ከዓ ደው ኢሎም ነሮም ሕጂ እቲ ጋዜጠኛ ዝተፀውዐ ናይ ጋዜጣ ዘመን ኣማኒኤል ኣስራት እዩ ነይሩ ሪፖርት ክገብር መፅ ሕጂ ከምዚ ተፃሒፉ ከምዚ ፈሪሱ ገለ እንዳበለ እንዳረኣየ ከሎ እቲ ፋይላት ብትንትን ኢሉ ምስ ረኣዮ ተዓርከይ ዝነገረኒ እንታይ ይብል ኣብቲ ስእልታት ኣብቲ ዝተባታተነ ፋይልሲ ናይ ቀደም ስእልታት ኣብቲ መሬት ተባታቲኑ ርእይዎ ሕጂ ብቲ ስእሊ ናይ ኣቦኡ ርእዩ ኣቦኡ ብንእሽቶኦም ከዓ ኣባል ናይ ፍኖተ ብርሃን እዮም ነይሮም ኢሉ ሕጂ እዚኣ ስእልስ ኮስዳዶ ገለ ኢሉ ምስቶም ኣባላት እሞ ናይ ማሕበር እንድዩ እሞ ተበቲኑ እንድዩ ገለ ኢሎም ብዙሕ ምሻለካ ተኸራኪሮም ኣይዶኖ ወሲድዋ ድዩ ወሰዳ ብድሕሪኡ ግን ከምዚ ሳሚ ዝጠቐሳ ሓንቲ ኣርቲክል ፅሒፉ ኣብ ዘመን ማለት እዩ ኩሉ ግዜ ትዝከረሉ ንወዲ ኣስራት እንታይ ትብል ኣርእስታ ማለት እዩ ብዓብ ራሄል ስለ ደቃ ነብዐት ትብል ማለት እዩ ሕጂ ኣብ ናይ ባይብል ጥቕሲ እዩ ግን እቲ ብክያት ሲ ተወዲኦም እዮ ሞ ምውዳእ ምእባድ ኣብየት እዩ ዝብል ትቃል ስለ ደቃ ነብዐት ራሄል ስለ ደቃ ነብዐት ዝብል ኣርእስቲ ዘለዎ ኣብ ጋዜጣ ፅሒፉ ብዛዕባ እቲ ምረት ኣብ ውሽጢ ድስማዕ ዝነበረ ፔይን ጠቂስዎ ከይዱ ማለት እዩ ኣማኒኤል ንባዕሉ 20 ዓመት ሓሊፉ ኣሎ ካብ ዝእሰር ግን እቲ ዝነበረ ምረት
ብከምዚ እውን ክግለፅ ይከኣል ሕጂ ሳሚ ምስ በላታ ናይ እንዳ ማርያም ተዘኪራትኒ ከይጠቐስኳ ከይከይድ ንድሕር ሎም ዘይጠቐስና ኢኻ መዓልታ ከይትሓልፍ ግን እዚ ኩሉ ሰብ ሎም መዓልቲ ንትንሳኤ ንበዓል ገለ ዝዳሎ ዘሎ ሪል ካብ ውሽጡ ናይ እምነት ነገር እንተደኣ ኮይኑ ነዚኦም ከይዘከርካ ንምሻሉ ብዙሓት መምሃራና ዘዕበዩና ዕሩኽትና ፈተውትና ንፈትዎም ከምኡ ተገፊዖም ከለዉ ሲ ከምዚ ንፁህ ኮንካ ክትቀርብ ይከኣል ድኢሎም ንነብሶም ክሓትዋ ይብሎም ማለት እዩ የቐኒ ኣለይካ ኤክስትራ ዕድል ስለዝሃብካ ኒሄነ ዳኒ ብጣዕሚ ኣነስ ብዛዕባኡ ሓስብ ፀኒሐ ሳሚ መሰል ዓላ በዓል ኤማ ኣስራሲ ብትብዓቶም ብብቕዓት ናይ ጋዜጠኝነት ፍላይ ኣብ ግጥሚ መፅኢኻ ልዕሊ ኩሉ ከዓ ብባህርያት ማለት እዩ ለውሃት ናይ በዓል ወዲ ኣስራሲ ኣብነት እዩ ሕጂ እዞም ኩሎም ንዝክሮም ዘለና ኣስላም ኣሕዋትና ይኹን ክርስትያን ካብ ኩሉ ሃይማኖታት ብሰንኪ እምነት ጋዜጠኛታት ከዓ ብሰንኪ ሓቂ ምዝራቦም ኣብዚ ርአ ሕጂ እቲ እምነት ሓቂ እዩ እቶም ጋዜጠኛታት ከዓ እቶም ሓቂ ዝተዛረቡ ጥራሕ እዮም ተኣሲሮም እምበር እቶም ዝተዋህቦም ዘንብቡ ኣለው ማለት እዩ ተዓዲታ ናይ ሬድዮ ሓሶት ናይ ኤር ቲቪ በላ ዋላ እታ ድምፂ ሓፋሽ በለንሲ ከም ፓፓጋሎ ዝተዋህቦም ጥራሕ ዘንብቡ ኣለው ክሳብ ሕጂ ድሌቶም ይዛወርሎም ማለት እቶም ሓቀኛታት ግን ኣብ መሓዩር ኣብ ዘለዎ ሰላም ይሃቦም እቲ ፀበባ ይሕፅረልና ኣምላኽ ስለዚ ብዙሕ ዓባይ ኣርእስቲ እንድያ ተኸፊታ ነራ ግን ግዜና ኣኺል ኣላ ሰላም ሰሌ ዓደይኮታ ዳኒ ካብካ ብሬ ሳሚ ሄኖካ ኤን ሜሪ ሃይ ይቀኒልና ደጊምና ከምዚሰላም ኩሉካትኩም ርሑት በዓል ከይከዱ ከለዉ ሄኖካ ሰላም ክንብሎም ኣነስልንኩላትኩም ሄና ወይ ዳኒ ወዲ ስእለ በሬ ኩልናትኩም ሰሌ እውን ኣዝያስ ሓደ ዓርኪ ናይ ዓሰብ ንታይ ግልፅቶም ናይ ዓሰብ ንሳና ተኣሲሮም ነበርሳ ይትርስዓ ይብልኒ ኣብ ዓሰብ ተኣሲሮም ኣለዉ ብዙሓት ኣመንቲ ኣነ ተኣሰር ኩሉ ግዜ ድሕሳሳይ ወራድ ዝነበረ ግዜ ማለት እዩ ብዙሓት ኣመንቲ ኣሲሮም ኣሎ እስ ስጋብ ሕጂ እሱራት ከም ዘለዎ ይፈልጥ ኣይወፁ ሕጂ ንዖምን ረሲዕካዮም ዲካ ክለንፀኒዑ ስሙሽሙ ዓርኪ ሞኒ ኣይረስዕኹምን ብዙሓት ኣብቲ ቤት ማእሰርቲ ብፅናዓቶምን ብእምነቶምን ዓዚዝ ዝንቆም ጀጋኑ ንዓይ እውን ኣርኣያ ዝኮነኒ ማለት እዩ ዝያዳ ናብቲ መፅሓፍ ክጠብቅ ዘይርስዖም ብዙሕ ነገር ኣሎሞኒ ካሊእ ግዜ ንዕለሉ ኢና ርሑስ በዓል ነቶም ኩሎም ንቤተክርስትያን ዝኮኑ በዛ መዓልቲ እዚኣ ፋሲጋ ኮይኑ መስቀል ክሳለም ኢካ ትበይት ፋሲጋ ኩላትና ብስመራ ከም ዝዝክሮ ማለት እዩ ፕሊስ ኪኖታ ነቲ ውደ ዓመት ምሕሳብ ሲ ናብታ መስቀል ክርስቶስ ክንቀርብን ከለና እዚ ሕልናናስ ነቶም ንዓ ትማሊ ሒዞም ዝነበሩ ሞኒ ሕጂ ግን ዘየለው ኣብ ዝተፈላለየ ጎዳጉዲ ተደርብዮም ዘለዉ ናይ እምነት ጀጋኑ እናዘከርና ሕልናና ሰብሲብና ሲ ንድሕሪ ተመሊስና ድምፂ ክንኮኖም ይፅውዕ ማለት እዩ ርሑስ ፋሲጋ ግበረና ሰላም ከዓ ዝና ይወርዱ ማለት እዩ ሕራይ ቴንክዩ ደጊምና ርሑስ በዓል ትንሳኤ ይቀኒልና ስለዚ ሳሚ በሬ ከምኡ ከዓ ተወልዲኖ ክትከዱ ትኽእሉ ኢኹም ብረኹም ሸት እንጆይ ግበሮ ግዜኹም ማለት እዩ ንኻ ሓደሽቲ ኣሕዋትናኮይናሰላም ሰላም ርሑስ ኣውደ ዓመት ተወልዲኖ በሬ ሳሚ ኩልኹም ርዑስ ኣውደ ዓመት ሰላም ሸት ንኩላትኩም ከዓ ናይ ብሓቂ ደስ ዘብለእዛ ስእሊ ሲ ዋላ ስክሪንሻት ክንገብራ ሞኒ ናይ ታሽሙኮይኑሜሪ ቤላ ሰማር ኣያትወትን ሜሪ ቤ ኣለኸ ሜሪ ዘላታ ስክሪንሻት ክንገብራ ኢናያ ሜሪ ዘላታ ንሜሪ ኣብ ማእኸል ክነእቱ ከምዚኣ ገርና እዚኣ የላ ንሪኢኹም ኣለኹም ሕጂ ማእኸል ገርና ኣለና ንሜሪ ኣብታ ቦታ እትኸ ኣለካ ኣብታ ቦታ መፅባሕ ምሳዕት ዓዲኩም ኣለኹም ኩሉ ዳሊና ኣለና ድሎት ስጋ ቀይሕ ፀብሒ ኩሉ ተዳሊሉሰለ እዚ ኣይትኸውኒ ኣይትኸውኒ ኣይትበል ግ
قرب هراي يقول سلام هراي سلام سلام ثانك يو حوات رضوا على محمد على تشاو رضوا على كل الله هراي كبرات هاتلتي مو حجي مسانا زلو خاني حدشي اغاشي نحيزنا مسكنا زلنا ابزي سولومون جابرييسوس اوكلاند اسياس تولد دجن منغشا ما غازي دانيال هايللو ناتاتو من زعبا بعال تنساين كاننا ملكتنا خنعلينا اجي ميريتشو انا زانا غيرزي اتكاونا ناب ميري خبلاي قدمي جن ماي مسي خلنا نعين ميري منتي مسغاغري كلت حصرتي مسغاغر لو انا نعاتن كنجبرينا تميسنا شعون عملبنا خناتينا لذي مجمرة بزار ناي دستا تبل كلهم ماتي لو معالت برياري اقنبل دلنا هذا ناي دستا تبل دلنا يقول لما لتات قوابير ناينا بفلاي ناي دجن ابزيحة سيدات هلو دجن قاس قيرو يقبرون مشاء لك سبو قير لما فيتو مثلا برياري قولا الله كلاتنا نلعلي تقربت ناي دجن ايلف عين زلو خمزنات نحن دي عامتات قوتي تحس ابن دلو حديشي دلو حديشي دلو عديشي لراي بابين بقى بقول لحد راي واموني ثم ناي ميري ناي دستا ناي سنصب بقى يتقمكم قاعد حن كابزي اتبلكم اوردر مقبره راي في لاين ديجن كتموصل تلاليهم مالتي نعنا كتموصل تلاليهم نعنا ديجن كتموصل تلاليهم قدر قدر هنا قدر دستا بيوتي قروم ترئيت لملم قربت وزلو مرأي زبهك بتحستو تفتراوي وتسيتو باهرياو ملكع كاب دستا بيوتي وترو مراخ قربت نمونن ندستا بيوتي توكسو بخيلاتات زتمسكرلو فريات دستا بيوتي مقبن قربت حديس ترئيت دستا بيوتي كافرتات سرح سكين كير وزهيبو فزقان أسراتون زدفه فريات أفوكادو فيس ماسك ميشوت فتر فلو ينتي بولع نقربت أورا فتر اللي أويل ليتري نوهيوتات قدس الزحدس غولدن سروم مس فريات عرى محتر قطن تقمو نخلو فتر أو تصباق زحلو فريات دستا بيوتن دقلو فتنو عقبو ما حبرو أما العلم في أونلاين معدك www.dustabeauty.com توكسو اب اوغندا كينيان ايتيوبيان بوكيلاتنا اب عد انجليز باكال كنت ادوغو تغلو نزيادة حبريتا ببادو بادو 44-74-56 بادو بادو 3-26 بقطة تامسمر ويب واساب كترخبونا تغلو دستا بيوتي Christos, the Hatiba, the Christos, the Hatiba, the Christos.